ሰላም ዝኸበርኩምን ዝኸበርክንን ተኸታተልቲ፣ ዝሓለፈ ዓርቢ ዕለት 26 ሚያዝያ ቤት ትምህርቲ ቋንቋ ዓረብ 196 ኣባላት ዝተፈላለየ ሚኒስትርታት፣ ሃገራዊ ማሕበራት ከምኡውን ትካላት መንግስትን ኣብ ንጡፍ ስራሕ ዝርከቡ ሰራሕተኛታት በበይኑ ሰለስተ ደረጃታት ቋንቋ ዓረብ ኣምሂራ ንመመረቕታ ኣብቂዓ ትርከብ። ፍልጠት ምድላብ ኮነ ሓበሬታ ምእካብ ዝሓቶ ዓቢ ጥበብ ብቕዓት ክእለት ቋንቋታት እዩ። ዓለምና ናብ ሓንቲ ቁሸት ትቕየረሉ ኣብ ዘላ ህሞት ምልከት ሓደ ቋንቋ ይትረፍ ዓቐበት ጎልጎል እውን ከሰጉመካ የሸግር እዩ። ብዘይ ምውናን ኣድላይ ሓበሬታ ህላወኻ ከተውሕስ ኣመና ኣጸጋሚ እንተኾይኑ፣ ብዘይ ክእለት ብርክት ዝበለ ቋንቋታት ውሑስ ቀጻልነት ክህልወካ ምፍታን ድማ ባህጊ ጥራይ እዩ። ክቡራትን ክቡራን ሰማዕትና፣ ንሰራሕተኛታት ዕዮኦም ዘቕልል ዓቢ መፍትሕ ተሃልዩ፣ ተገልጋሊ ዝጥቀመሉ ቋንቋታት ምኽኣል እዩ። እዚ እወታዊ ውጽኢት ድማ የጓናጽፍ። ምኽንያቱ ጥዑይ ምብህሃል ዝኣልዮ ጸገማት እምብዛ ብምዃኑ፣ ክእለት ብርክት ዝበለ ቋንቋታት ግን ጻዕርን ዕድልን ይሓትት እዩ። ኣብ ሕዳር 2020 መምሃሪ ካሪክለም ቋንቋ ዓረብ ወኒና ብመሪሕ ተበግሶ ሃገራዊ ማሕበር መንእሰያትን ተምሃሮን ኤርትራ ስርሓ ዝፈለመት ቤት ትምህርቲ ቋንቋ ዓረብ ንዘካየደቶ ሻድሻይ ዙርያ መመረቕታ ኣብ ኣዳራሽ ዳዕሮ ተረኺብና ዳህሲስናዮ ኣለና እሞ ሰናይ ምክትታል። ብዝኽረ ሰማእታት ዝፈለመ ጽምብል ሻድሻይ ዙርያ መመረቕታ ተምሃሮ ቋንቋ ዓረብ ዳይሬክተር እታ ቤት ትምህርቲ እስታዝ ኣሕመድ ዑመር ሸኽ ምስታ ቤት ትምህርቲ ዘላሊ ሓጺር መግለጺኡ ኣቕሪቡ። መንፈቕ 2020 ከም ሓሳብ ተበጊሱ ኣስታት ሓሙሽተ ወርሒ ዝኸውን ክሪክለም ወይ ንድፊ መምሃሪ፣ ኤርትራዊ ንድፊ መምሃሪ ተገይሩላ። ኣብ ሕዳር 2020 ብወግዒ ስርዓት ትምህርቲ ጀሚሩ። ኣስታት 313 ኣብ ሓሙሽተ ግዜ ኣመሪቓ። ሎሚ እውን 196 ተመርቓ ኣላ። እቲኦም ተመረቖም ኩሎም ኣበርክቶ ዘለዎም ህሉዋት ኣብ ህዝባዊ ግንባር ዲሞክራሲን ፍትሕን፣ ሃገራውያን ማሕበራት፣ ሚኒስትሪታት፣ ትካላት መንግስቲ፣ ንዖም ነቲ ስርሖም ደጋፊ ዝኸውን ቋንቋ ዓረብ ይመሃሩ ኣለዉ። ቋንቋ ዓረብ ንብል ከለና ኣብ ኤርትራ ኩሉ ዝፈልጦ እዩ ማለት እየ። ቋንቋ ዓረብ ኣብ ኤርትራ በዚ ጂኦግራፋዊ ኣቀማምጣ ናይ ኤርትራ መጀመርያ ሃገራዊ ቋንቋ እዩ። ሓደ ካብቲኦም ኤርትራውያን ቋንቋታት ናትና እዩ። ብኡ ከንሰርሓሉ ስለ ዝግባእ ነፍሲ ወከፍ ኤርትራዊ ብዘይገድስ ብሄሩ፣ ብዘይግድስ ሃይማኖቱ ቋንቋ ዓረብ ክመሃር ግድን ይገብሮ ማለት እዩ። ሕጂ ከምኡ እንዳበልና ዓለማዊ ቋንቋ እዩ እውን። ኣብቲ ንሕና ጂኦግራፋዊ ኣቀማምጣ ኤርትራ ትቕመጦ ዘላ ብተዛረብቲ ቋንቋ ዓረብ ኢና ዘለና ማለት ኣብዚ ሕጂ ዘለናዮ። ካሊእ ካብቲኣን ሽዱሽተ ወግዓውያን ቋንቋታት እያ ኣብ ውድብ ሕቡራት ሃገራት። እሳ እያ ትውክለና ዘላ ማለት ኣብዚ ዓለም። ሕጂ ከምኡ እንተኾይና እዚ ታራ ናታ ዕዙዝ ይገብሮ ማለት ነፍሲ ወከፍና ክንመሃሮ። ሕጂ ብጽቡቕ ድርኺት እውን ናይ ሃገራዊ ማሕበር መንእስያትን ተማሃሮ ኤርትራ ብትሕቲ ጽላሉ ኮይነ እውን ብዙሕ ሰጒማ ኣላ ማለት ኣብዚ ደረጃ ንበጽሕ ከለና፣ ሳላ ጻዕሪ ናይ ብዙሓት ካብቲ ማሕበር ጀሚርና ሃማመተኤ ብዙሓት ብኩሉ ኣካላቱ ብኩሉ ኣባላቱ እውን ደገፍ ስለ ዝግበር ዝነበረ ምስ መሻርኽቱ እውን መሻርኽቲ ኣለዉ ማለት እየ። ነዚ መደብ ዕዉት ከም ዝገበሩ ምስ ዕቱብ ጻዕሪ ትግሃት እውን ናይ መምህራን፣ መምህራን እውን ጎኒ ብጎኒ ነቲኦም ተማሃሮ ናቶም ምስኦም ኮይኑ፣ ነብዚኣ ደረጃ ከብጽሕዋ በቂዖም ኣለዉ። እሳ እውን ክለብ ናይ ተማሃሮ ቋንቋ ዓረብ ኣፍርያ ኣላ። እሶም ንጥፈታቶም ብዕለት 7 ሰፕተምበር መስከረም 2023 ቀዳማይ ሴሚናር መኽፈቲ ገይሮም ኣብዚኣ፣ ቋንቋ ዓረብ ኣብ ኤርትራ ዝብል፣ እሱ እውን ብዙሕ ምናልባሽ ኣብ ሜድያ ናትና ተከታቲልኩሞ ትኾኑ። መፈለሚ እንታይ ይመስል ቋንቋ ዓረብ ኣብ ኤርትራ እውን ሓደ ካብቲ ወግዓዊ ወረቐት ብወግዒ እዚኦም ኮሌጅ ምድላው መምህራን ይሰርሕዎ ዝነበሩ፣ ሕጂ እውን ኣብ ጀርመን ኣብ መጽሔት ናይ ስነ ፍልጠት ቋንቋ ዓለማዊት መጽሔት ተዘርጊሓ ኣላ። እሱ ኣብዚ ኣዳራሽ ቀሪቡ ብክለብ ተማሃሮ። ተማሃሮ ቋንቋ ዓረብ እዩ ቀሪቡ። ድሕሪኡ ናይ ልግሲ ደም ነይሩ፣ ምሸታዊ ባህሊ ነይሩ ወዘተ። ሕጂ እውን እዚ መስርሕ ይቕጽል ኣሎ። ከም ደገፍ ነቲ ቤት ትምህርቲ ከም ትዓቢ፣ እቲኦም ተማሃሮ እውን መሊሶም ወላ እንተ ተመሪቖም ኣካል ናይዚ ቤት ትምህርቲ ኮይኖም፣ ኣካል ናይ ማሕበር ኮይኖም እውን ኣብቲ ስርሖም ብዙሕ ኣድማዕነት ኣበርክቶ ክህልዎም እዩ እቲ ሓሳብ። ክሳብ ሕጂ ጽቡቕ ትኸይድ ስለ ዘላ፣ ሕጂ ሎሚ በዚ ኣጋጣሚ ተረኺብናዮ ዘለና ደጊመ ዮሃና ንኩሎም ሰልጠንቲ፣ እሶም እውን ዕዙዝ ታራ ነይርዎም ኣብዚ ዝሓለፈ መድረኽ፣ ኣብዚኣን ዝሓለፋ 6 ወርሒ ኣብ ሰለስተ ደረጃቶም ማለት ቀዳማይ፣ ካልኣይ፣ ሳልሳይ፣ ብዕቱብ ትምህርቶም ሒዞም ክሳብ ኣብዚኣ ግዜ ኣብቂዖም ዘለዉ፣ ኣብዚኣ መመረቕታ ኣብቂዖም ዘለዉ። ስለዚ ዮሃና ይብሎም። የቐንየለይ። ዓወት ንሓፋሽ። النصر للجماهير። هيا، هيا بنا هيا، نرفع الراية والطاقة العالية، راية التعليم والقيم السامية. راية التعليم والقيم السامية. هيا بنا هيا، هيا بنا هيا، نجود الحروف كتابة نطقا، ونحفظ القواعد بها نزداد رفعة. هيا بنا هيا، هيا بنا هيا، نرفع الراية خفاقة عالية، راية التعليم والقيم السامية. راية التعليم والقيم السامية. هيا بنا هيا، هيا بنا هيا، نطلق اللسان، نحسن الكلام، بالتكرار والتدريب نحقق المرام. بالتكرار والتدريب نحقق المرام. هيا بنا هيا، هيا بنا هيا، نرفع الراية خفاقة عالية، راية التعليم والقيم السامية. راية التعليم والقيم السامية. هيا بنا هيا، هيا بنا هيا، نترك الغياب، تأخير بلا أسباب، لنصنع الأمجاد ونفرح الأحباب. لنصنع الأمجاد ونفرح الأحباب. هيا بنا هيا، هيا. هيا بنا هيا، هيا. هيا بنا هيا، هيا. ማ የቐንየለይ። ሰማዕትና ምስ መን እዩ ነዚ ቃለ መሕትት ዘካይዶ ዘለኹ መታን ክፈልጡ፣ ሙሉእ ሽም፣ ቦታ ስራሕን ክትጠቕሰልና። ሕራይ፣ ዶክተር ሳልሕ ማሕሙድ ይበሃል። ካብ ኮሌጅ ምድላው መምሃራን ኣስመራ እየ ማለት እዩ። ሕራይ ዶክተር፣ ኣገዳስነት ምልከት ቋንቋ ዓረብ ጠቒስካ፣ ኣስተዋጽኦ እዛ ቤት ትምህርቲ እንታይ ክኸውን ይኽእል? ቅድሚኡ ግን ከመይ ጸኒሑ ጽምብል መመረቕታ? ጽምብል ብጣዕሚ ጽቡቕ እዩ ነይሩ። ደስ ዘብል እዩ። ካብ ንኣሽቱ ክሳብ ዓበይቲ ደቂ ሰብዓታት፣ ካብ ዕስራታት ብሓደ መድረኽ መጺኦም እቲ ዝተምሃርዎ ከንጸባርቑ ከለዉ ብጣዕሚ ሕራይ ዶክተር፣ ኣገዳስነት ምልከት ቋንቋ ዓረብ ጥቕስ ኣቢልካ፣ ኣስተዋጽኦ ወይ ተራ እዛ ቤት ትምህርቲ ኣብ ምልከት ቋንቋ ዓረብ ከመይ ክኸውን እዩ ኢልካ ትግምት? ከመይ እዩ? ቋንቋ ዓረብ ሓደ ካብቶም ዓበይቲ ቋንቋታት ናይ ዓለምና እዩ። ኣብ ኩሉ ኣህጉራዊ መጋባእያታት፣ እንተላይ ኣብ ናይ ውድብ ሕቡራት ሃገራት ዘገልግል ቋንቋ ከም ምዃኑ መጠን፣ እሞ ኸዓ ኣብ ብዙሓት ሃገራት ዝዝረብ፣ ብፍላይ ድማ ኣብ ዞባና ኣገዳሲ ቋንቋ እዩ። ስለዚ ምልከት ናይዚ ቋንቋ እዚ ብቐሊል ዝረአ፣ ብገንዘብ ዝትመን ኣይኮነን። ምኽንያቱ ብዝቐለለ መገዲ ነዚ ቋንቋ እዚ እንተ ደኣ መሊኽካ ኣብ ኣህጉራዊ መጋባእያታት ክትዋሳእ ስለ ዘኽእለካ ኣገዳሲ ቋንቋ እዩ። ንዓና ኸዓ ናብ ቋንቋታትና፣ ናብ ኩለን ቋንቋታት ናይ ኤርትራ ዝቐረበ ስለ ዝኾነ ክንመሃሮ ዝቐለለ እዩ። ከምኡ ድማ ናይ ጎረባብትና ቋንቋ ስለ ዝኾነ ብቐረባ ጽልዋ ናቱ ክንረክብ ስለ እንኽእል ኣገዳሲ እዩ ኣብ ስራሕና ይኹን፣ ከምኡ ድማ ኣብ ምምላኹ ኸዓ ትዕድልቲ ኣለና ማለት እዩ። ምኽንያቱ ምስ ኩለን ቋንቋታት ኤርትራ ዝተመሳሰለ ስለ ዝኾነ። እዛ ቤት ትምህርቲ እዚኣ ትህቦ ዘላ ኣገልግሎት ዝበዝሑ ካብቶም ተምሃሮኣ ሰራሕተኛታት መንግስቲ እዮም። እዚ ድማ ኣብ ቦታ ስራሕ እቶም ተምሃሮ ምልከት ቋንቋ ኣጥርዮም ዝተፈላለየ ስርሖም ምስ ዘካይድዎ ሰብ እሂን ምሂን ናይ ምባል ዕድል ንክፈጥሩ እዩ እሞ፣ ምልከት ቋንቋ ኣብ ቦታ ስራሕና ክሳብ ክንዲ ምንታይ እዩ ኣድላዪ ኣብ ነፍሲ ወከፍ ቦታ ስራሕ? ኣበርክቶ ናይዛ ቤት ትምህርቲ ነዞም ዝመሃሩ ዘለዉ ኣዝዩ ልዑል እዩ። ምኽንያቱ ክሕግዞም እዩ ኣብ ምሉእ ህይወቶም። ብሃገር ደረጃ ክትሪኦ ከለኻ ግን ሓንቲ ቤት ትምህርቲ ከተበርክቶ ትኽእል ኣበርክቶ ዳርጋ ንጣብ ኣብ ባሕሪ እዩ። ስለዚ ብዙሓት ከምዚኣ ዝኣመሰላ ኣብያተ ትምህርቲ ክህልዋ፣ ካብኡ ሓሊፉ ኣብቲ ስሩዕ ቤት ትምህርቲ ክተኣታቶ ኣሎ ቋንቋ ዓረብ። ብውሑዱ ሃማመተኤ ኣብ ኩለን ዞባታት ጨናፍር ስለ ዘለዎ፣ ኣብቲ ናቱ ጨናፍር ከምዚኣ ዓይነት ቤት ትምህርቲ እንተ ደኣ ገይሩ፣ ብመጠኑ ኣበርክቶ ክህልዎ ክእል እዩ። ካብኡ ሓሊፉ ግን ኣብቲ ስሩዕ ትምህርቲ ኣትዩ እዩ ውፅኢት ክህልዎ ዝኽእል እምበር፣ እዚ ኣዝዩ ውሱን እዩ እቲ ውፅኢት ናይ ሓንቲ ቤት ትምህርቲ፣ ናይ ክልተ ቤት ትምህርቲ። ቋንቋ ዓረብ ክብደትን ብልጫን ቋንቋ ዓረብ ብኸመይ ትገልጸልና? ናይ ላህጃ ፍልልይ፣ ናይ ፊደላት ኣሎ እሞ፣ ቋንቋ ዓረብ ክብደቱን ብልጩን እንታይ እዩ ከም ቋንቋ? ከም ቋንቋ፣ ቋንቋ ዓረብ ብፍላይ ንዓና ንኤርትራውያን ከቢድ ኣይኮነን። ከምቲ ኣቐዲመ ዝበልክዎ፣ ስርዓተ ቋንቋኡ ይኹን ስርዓተ ሰዋስው፣ ስርዓተ ድምፁ ምስ ናይ ኤርትራ ቋንቋታት ስለ ዝተኣሳሰር፣ ናይ ዝኾነት ናይ ኤርትራ ቋንቋ ዝዛረብ ሰብ ክኸብዶ ኣይክእልን እዩ። ልክዕ እዩ፣ ቋንቋ ዓረብ ነዊሕ ዝተሰርሓሉ ብጣዕሚ ምእኩል ዝኾነ ቋንቋ ስለ ዝኾነ፣ ብባህሊ ኸኣ ንእሽተይ ጌጋ ክትገብር እውን ከምዚ ነውሪ ዝቑጸሮ ቋንቋ ከም ምዃኑ መጠን ፍርሒ ክፈጥር ይኽእል እዩ። ግን ዝኾነ ይኹን ቋንቋ ጌጋ ከይፈጠርካ፣ ከይገበርካ ክምዕበል ስለ ዘይከኣል፣ እዚ ክፍራሕ ዘለዎ ነገር ኣይኮነን። ስርዓተ ጽሕፈቱ እንተኾይኑ እውን ካብቲ ናህና ስርዓተ ጽሕፈት ካብ ናይ ፊደላት ግእዝ እንጥቀም ዝፍለ ኣይኮነን። ብዙሕ ከቢድ ኣይኮነን። እቲ ስርዓተ ጽሕፈቱ ተመሳሳሊ ኣነባብባ ኣለዎ። ኣብቶም ፊደላት እውን እንተ ደኣ መጺእካ፣ እንተ ደኣ ኣድቂቕካ ርኢኻዮም፣ ካብ ሓደ ምንጪ ዝመጹ ምዃኖም ይረኣየካ እዩ። ስለዚ ኣዝዩ ከቢድ ነገር ኣይኮነን። እቲ ናይ ካልኦት ቋንቋታት፣ ናይ በዓል ፍሬንች፣ ናይ በዓል እንግሊሽ እውን ንኽእሎ ዘለና፣ እዚስ ከቢድ ኣይኮነን። ኣብ ላህጃታት፣ ኩለን ቋንቋታት ናይ ዓለም ላህጃታት ኣለወን። ሓደ ምእኩል ዝኾነ እቲ ስታንዳርድ ንብሎ እውን ኣለወን ማለት እዩ። ብፍላይ ኣብ ቋንቋ ዓረብ ግን ፍልይ ተብላ እንታይ እያ፣ ካብ ብዙሓት ካልኦት ቋንቋታት ክልተ መለሳታት ኣለዋ ማለት እዩ። እቲ ሓደ ስታንዳርድ ኣብ ወግዓዊ ዝኾነ ቦታታት፣ ኣብ ጽሑፍ፣ ኣብ ሬድዮ፣ ኣብ ትምህርቲ፣ ኣብ ገለ ትጥቀመሉ ምእኩል ዝኾነ ቋንቋ ኣሎ። እቲ ሓደ ከኣኒ ነናይ ዝተፈላለያ ሃገራት ኣብ ማሕበራዊ ዝምድናታትካ፣ ኣብ ወግዓዊ ዘይኮነ መጋባእያታት፣ ኩነታት እትጥቀመሉ ቫራይቲ ስለ ዘሎን ወይ መለሳታት ስለ ዘለዋ እዩ። እዚ እንታይ ይፈልዮ ካብ ናይ ካልኦት ቋንቋታት? ኣብቲ ወግዓዊ መዳይ ዝኾነ ወግዓዊ ቋንቋ ጥራይ ኢኻ ክትዛረብ ዝድርኽ ማለት እዩ። እቲ ወግዓዊ እቲ ብትምህርቲ ዝጥረ እዩ። ስለዚ ከም ሓደ ዝለዓለ ደረጃ ዘለዎ እዩ ዝቑጸር። እዚ ኮይኑ ግን፣ እዚ ወግዓዊ ኣብ ዘይቦትኡ፣ ንኣብነት ምስ ኣዕሩኽትኻ እንተ ደኣ ተጠቒምካሉ፣ ምስ ኣብ ዕዳጋ እንተ ደኣ ተጠቒምካሉ፣ ከም ነውሪ እዩ ዝቑጸር ማለት እዩ። ወይ ድማ ከም ዓሻ እዩ ዘቑጽረካ። ክንዲ ከም ምሁር፣ ከም ክኢላ ዘቑጽረካ፣ ከም ዓሻ እውን እዩ ዘቑጽረካ። እዚ ኣብ ገለገለ ቋንቋታት ናይ ዓለም ነይሩ እዩ። ኣብዚ እዋን እዚ ብዙሕ እኳ ኣይህሉን ይኸውን። ግን ኣብ ዓረብ ስቲል ኣሎ። ኩለን እተን ሃገራት ነናተን ቋንቋ ኣለወን ማለት እዩ። እንተዘይተማሂረንኦ፣ እቲ ካልእ እቲ ስታንዳርድ ዝበሃል ቋንቋ ክርድኦ ኣይክእላን እየን። ምኽንያቱ ቤዚካሊ ዳርጋ ዝተፈልየ እዩ ማለት እዩ። ሕራይ ዶክተር፣ ኣብ ስነ ስርዓት መመረቕታ ተምሃሮ ቋንቋ ዓረብ ኢና እዚ ቃለ መሕትት ነካይዶ ዘለና። ኣብዚ መመረቕታ ዘስተውዓልክሉ እንተልዩ ድማ እቶም ተመረቕቲ ናይ ዕድመ ኣዝዩ ፍልልይ ናይ ዕድመ ዘለዎም ተመረቕቲ ጸኒሖም። ምስቲ ዘለካ ተመክሮ ኣብ ቋንቋ ድማ ቋንቋ ክትመሃር ገደብ ዕድመ ኣለዎ ድዩ? ወይ ኣበየናይ ዕድመ እዩ ዝበለጸ? ቋንቋ ንምምሃር ገደብ የለን። ቋንቋ ኣብ ዝኾነ ዕድመ ክትመሃሮ ትኽእል ኢኻ። ዋላ እኳ ከም ኩሎም ካልኦት ክእለታት፣ ከም ንኣብነት ስፖርት ምስራሕ፣ መንደቕ ምንዳቕ፣ ማሕረስ፣ ሳዕስዒት፣ ስፖርት ኩዕሶ ምጽዋት፣ ኣብ ኩላቶም ኣብቲ ናይ ንእስነት ዕድመ እዩ ዝያዳ ክተድምዕ እትኽእል። ስለዚ ቋንቋ እውን ከም ኩሎም ካልኦት ክእለታት እቲ ዝበለጸ ኣብቲ ናይ ንእስነት ዕድመ ክተጥርዮ እቲ ዝበለጸ እዩ። እንተዘይኮይኑ ግን ሓንሳእ ሓደ ቋንቋ ናይ ወዲ ሰብ እንድሕር ተማሂርካ ካልኦት ቋንቋታት ኣብ ዝኾነ ዕድመ ክትመሃሮም ትኽእል ኢኻ። እቲ ወሳኒ ወይ ድማ ኣብዚ ዕድመ እዚ ክትወቕዖ ዘይትኽእል ኣደማምጻ እዩ። ኣደማምጻ ናይቲ ቋንቋ ልክዕ ከምቶም ተዛረብቱ ክተድምጾ እንተ ደኣ ኮይንካ፣ ነቲ ቋንቋ ቅድሚ 12 ዓመት ዕድሜኻ ክትረኽቦ ክትክእል ኣለካ፣ ክትሰምዖ ክትክእል ኣለካ፣ ካብቶም ኔቲቭ ዝበሃሉ ወይ ድማ ካብቶም ቋንቋ ኣዲኦም ዝኾነ ክትረኽቦ ኣለካ። ኣብዚኣ ጥራይ እዮም እቶም ንኣሽቱ ብልጫ ከርእዩ ዝኽእሉ እምበር፣ ዋላ እቶም ዓበይቲ ምናልባት ብዙሕ ናይ ህይወት ተመክሮ ስለ ዘለዎም፣ ነቶም ንኣሽቱ ክሓልፍዎም እውን ይኽእሉ እዮም፣ ክበልጽዎም ይኽእሉ እዮም። ብፍላይ ክልተ ሰለስተ ካልእ ቋንቋታት ዝዛረቡ እንተ ደኣ ነይሮም ኮይኖም፣ እቶም ዓበይቲ እቲ ተመክሮ ነዚኦም ቋንቋታት እዚአን ንምምሃር ዘጥረይዎ፣ ነቲ ሕጂ ዝመሃርዎ ዘለዉ ቋንቋ ዓረብ ይኹን ካልእ ቋንቋ ኣብ ምምሃር ክሕግዞም ስለ ዝኽእል፣ ነቶም ንኣሽቱ እውን ክበልጽዎም ይኽእሉ እዮም። እቶም ንኣሽቱ ዝበልጹላ ሓንቲ መዳይ፣ መዳይ ኣደማምጻ ጥራይ እያ። ኣደማምጻ ድሕሪ 12 ዓመት ከምቲ ቋንቋ ኣዲኡ ጌርካ ክተድምጾ ከቢድ እዩ ማለት እዩ። ሕራይ ዶክተር፣ ሕራይ ዶክተር፣ ኣቐድም ኣቢልካ እኳ ጠቒስካዮ ነይርካ ኢኻ። ሃገርና ምስቲ ዘለዋ ጂኦግራፊካዊ ኣቀማምጣን ምስቲ ዘለዋ ሕብረተሰብን ቋንቋ ዓረብ ኣገዳስነቱ ኣዝዩ ልዑል እዩ። እዛ ሓንቲ ቤት ትምህርቲ እዚኣ ድማ ነቲ ሙሉእ ዝድለ ሸቶ ክትወቅዕ ኣዝዩ ዘጸግም ምዃኑ ጠቒስካዮ ኣለኻ። ግን ኣብዚ ክግበር ዘለዎ ጻዕሪ እንታይ ይመስል ጥቕስ ኣቢልካ ናይ ዮሃና መልእኽትኻ ንተመረቕቲ በዚ ኣጋጣሚ እዚ ከተመሓላልፍ ዕድል ክህበካ። ሕራይ፣ ኣቐዲመ ኢለያ እንድየ፣ ሓንቲ ቤት ትምህርቲ ከምዚ እንታይ እዮም ዝብልዎ፣ ካብ ዘይምህላውሲ ምህላው ይሓይሽ። ሓንቲ ቤት ትምህርቲ ምህላዋ ደሓን መበገሲ እዩ። ካብዚኣ ዝተቐስመ ተመክሮ ንካልኦት ኣብያተ ትምህርታት ንምምስራት ክሕግዝ ይኽእል ይኸውን እዩ። ስለዚ ኣነ ዝብላ ሓደ ኣብ ኣማትኤ ዝጀሚርዎ ዘሎ ጻዕሪ ኣብ ኩለን ዞባታት፣ ኣብ ኩለን ጨናፍር ናቱ ክቕጽሎ፣ ኣብ ዞባታት ዘለዉ ኸኣ ከምዚ ዓይነት ዕድል ንክረኽቡ፣ ካልእ እቲ መንግስቲ ብዓቢኡ እቲ ኣገዳስነት ናይቲ ቋንቋ ተራእዩ ካብ ኣብ ከምዚታት ዝኣመሰለ ዓይነታት ትምህርቲ ሓሊፉ ኣብ ስሩዕ ኣብያተ ትምህርቲ ዝኣትወሉ መገዲ ክጸዓር ክቕጸል። ኣብቲ ፖሊሲ ኣሎ እንድዩ፣ ብሰንኪ ሕጽረት መምሃራን፣ ብሰንኪ ካልእ ምኽንያታት፣ ፕራክቲካል ዝኾነ ምኽንያታት ኣይቀጸለን። ነዚ ጉዳይ እዚ ግን ዝኾነ ፈውሲ ዘይብሉ ንሓዋሩ ስለ ዘየለ፣ ክፍወስ፣ ክዕረ፣ ኣብ ኩለን ኣብያተ ትምህርቲ ኣብ ስሩዕ መደብ ክኣቱ ጥራይ እየ ዝላቦ ኣነ። ኣዝየ ዘመስግን ዶክተር፣ የቐንየልና። የቐንየለይ። እንቋዕ ሓጎሰኩም ከኣ በልለይ ነቶም ምሩቓት። يا بلادي. يا منار الحب. يا همس الوهاد. حين أغفو في رباك. وأراك في فؤادي. طائري يشدو ربيعا. في تراتيل سماك. وأنادي يا بلادي. والهوى القربي يمي لحكايات الوعاد. إنني الآن أقول. መጀመርታ ሽመይ ፊሊሞን ተወልደ እበሃል፣ ካብ ሃገራዊ ቤተ መዘክር ኤርትራ እየ። ሕጂ ኸኣ ሎማዓንቲ ካልኣይ ለቨል ተመሪቕና ናብ ሳልሳይ ንሓልፍ ኣለና ማለት እዩ። ሕራይ፣ ከመይ ነይሩ ትምህርቲ? ከመይ ተወዲኡ? ብጣዕሚ ጽቡቕ። ማለት እቲ ቋንቋ ዓረብ ክኣቱ ከለኹ ወላ ሓንቲ ፍልጦ ኣይነበረን። ኣሊፍ ትብል ቃል ኣይፈልጣን እየ ነይረ፣ ከመይ ትጸሓፍ፣ ከመይ ትድመጽ። ሕጂ ብዚ ደረጃ እዚ ኮይነ ነብሰይ ክሪኣ ከለኹ ግን ሰጒመ ማለት እዩ። ኣብ ምንባብ ይኹን ኣብ ምጽሓፍ ብጣዕሚ ሰጒመ። ስለዚ ቤት ትምህርቲ ቋንቋ ዓረብሲ ጽቡቕ ሓጊዝኒ ብጣዕሚ። ስለዚ ኣብ ክልተ ደረጃታት ጥራሕሲ ካብ ዘይነበረ ናብ ኣዝዩ ብዙሕ ፍልጠት ናይ ቋንቋ ዓረብ ጨቢጥካ ኣለኻ ማለት እዩ። ብልክዕ፣ ብልክዕ። እዚ ሕጂ እንታይ እዩ፣ ምስቲ ናይ ስራሕ መንግስቲ ዘሎ ትፈልጥዮ ኢኺ። እቲ ክላስ ከኣ ሰለስተ ግዜ ብሰሙን እዩ። ሶ ጻዕቂ ኣለዎ፣ እቲ ግዜ ይተሓጻጸረካ እዩ። ግን ኩሉ ግዜ እንታይ እዩ ዝበሃል፣ ድሌት ኣሎ፣ መንገዲ ኣሎ። እቶም መምሃራን፣ ጻዕሪ ናይቶም መምሃራን ከኣ ኣብዚ ዓቢ ተራ ነይሩ ማለት እዩ። ኣገዳስነት ቋንቋ ዓረብ ኣብ መንእሰያትና ምስ ናትካ ዓውደ ስራሕ ድማ ኣዛምድ ኣቢልካ ክትገልጸልና። ሕጂ ኣነ ኣብ ሃገራዊ ቤተ መዘክር ስለ ዝሰርሕ ካብ ዝተፈላለዩ ካልቸር ዝመጹ ሰባት ኢና ነእንግድ ማለት እዩ። ውሽጣዊ ናይዚ ዓዲ ሎካል ጥራይ ዘይኮነ ወላ ፎሬን ማለት እዩ። ስለዚ ቋንቋ ሲ እንታይ ድብል ብሂል ኣሎ፣ ሓደ ክልተ ቋንቋ ዝፈልጥ ሰብ ሲ ሓደ ሰብ ዘይኮነ ክልተ ሰብ እዩ። ስለዚ ብፍላይ ድማ ቋንቋ ዓረብ ዳርጋ ፍርቂ ህዝቢ ኤርትራ ቋንቋ ዓረብ ይዛረብ እዩ። ኣሎ ኣባና ማለት እዩ። ሕጂ ነዚ እንድሕር ቋንቋ ዓረብ እንድሕር ክኢልካስ ዳርጋ ኣብ ፍርቂ ቦታታት ናይ ኤርትራ ከድካስ ካብ ዘይጸገም ክትረዳዳእ ትኽእል ኢኻ ማለት እዩ። ስለዚ ዓቢ ተራ ኣለዎ። እሺ፣ ኣነ ኣሚራ ማሕሙድ እበሃል፣ ካብ ሚኒስትሪ ዕዮን ሰብኣዊ ድሕነትን እሰርሕ ማለት እዩ። ኣሚራ፣ ቅድሚ ናብዛ ቤት ትምህርቲ እዚኣ ምጽንባርኪ ክእለትኪ ብቋንቋ ዓረብ ከመይ ነይሩ? ክእለት ኣብ ቋንቋ ዓረብ እኮ ብዙሕ ኣይነበረን። ከምዚ ክሰምዕ እኽእል ነይረ እየ ካብ ፊልማት ማለት እዩ። እቲ ምፅሓፍን ምንባብን ግን ኣብዚ ክላስ እዚኣ እየ ክኢለ እየ ማለት እዩ። ኣብዚ ቤት ትምህርቲ እዚ ብጣዕሚ ከዓ ማራ እየ ሕጉስቲ። ካብ ነዊሕ ዓመታት እንደ ደልያ ነይረ፣ ብጣዕሚ ማራ በቃ ፍሉይ ንዓይ ዝዕድል እዚ። ሕራይ ቀዳማይን ካልኣይን ደረጃ ወዲእኪ፣ ሕጂ ናብ ሳልሳይ ደረጃ ኢኺ ትሓልፊ ዘለኺ። ኣብዘን ክልተ ደረጃታት ነብስኺ ከመይ ገምጊምክያ? ዝነበረ ፃዕሪ ናትኩም ናይ ተምሃሮን ናይ መምሃራንን ከመይ ትገልፅልና? ለውጢ ብጣዕሚ ብጣዕሚ ማራ ለውጢ ገይረ። ምክንያቱ ቀዳማይ ለቨል ከለና ዋላ ሓንቲ ምሻሎ ነይርና እንዲ፣ ግን ሰከንድ ለቨል ምስ ሰገርና ከዓ ብጣዕሚ ፅቡቅ ክስታይ ገይርና። ደረጃታት ሲ ምስ እናወሰኽካ ክትከይድ ከላስ ብጣዕሚ ለውጢ ዘለዎ ነገራት ትገብር ማለት እዩ። ሕጂ ዋላ ሓንቲ ኣነ ፅሒፈ ኣይክእልን ነይረ፣ ሕጂ ግን ኣልሓምዱሊላህ ክፅሕፍ ክኢለ፣ ክተንብብ ከም ድልየትካ ፅቡቅ በቃ። ምኽፋት ናይዛ ቤት ትምህርቲ እዚኣ፣ ቤት ትምህርቲ ቋንቋ ዓረብ፣ ከመይ ምገለጽክዮ? እዋ፣ ቋንቋ ዓረብ እንድዒ በቃ እንታይ እሞ ክብለኪ፣ ዓባይ ትምህርቲ እያ። ዓባይ እንድዒ ፍልይቲ እያ ንዓና፣ ብፍላይ ነዞም ዝተምሃርና ብጣዕሚ በቃ ለውጢ ተምጽእ ብዙሕ ነገር ብዙሕ። እሞ መወዳእታ ብዓረብ ጌርኪ ተኽኢልኪ፣ ናይ ዮሃና መልእኽታ ተመሓላልፍለይ። ፊልሞን ክትሕግዛ ትኽእል ኢኻ እዚኣ። أنا أهني طلاب يلي يدرسون معايا، وعايزة أهني أستاذي، أستاذ محمود أبو كفاح، لأنه لأنه درسنا وعلمنا كثيرا. نحن تعلمنا ودرسنا من أستاذ أبو كفاح كثيرا، ونشكر له كثير. شكرا. ፈለማ ኣብ መመረቕታ ኢና ዘለና እሞ እንቋዕ ሓጎሰካ። ሰማዕትና ምስ መን እየ ዝዕላል ዘካይደ ዘለኹ መታን ክፈልጡልና። ምሉእ ሽም፣ ካበየናይ ትካል ኢኻ፣ ክንደይ ደረጃ ኢኻ ከወዲእካያ ዘለኻ ዓረብ? ሓራይ የቐንየልና ድምፂ ሓፋሽ። ሽመይ ተወልደ መንግስት ካሕሳይ ይበሃል። ካብ ማሕበር ስንኩላን ሓርበኛታት እየ። ካብ ማእከላይ ቤት ጽሕፈት እየ። ኣብዚ ናይ ሃማተ ናይ ክፍለ ዓረብ ናይ ትምህርቲ ኣብዚ ቀዳማይ ደረጃ ተማሂርና። ናይ ብሓቂ ካብ ምምሃርና ኸዓ ተሓጒስና። እዚ ንሪኦ ዘለና ሕጂ ናይ መመረቕታ ኸዓ በጺሕና። ብዝኾነ እዚ ናይ ዓረብ ትምህርቲ ከምዚ ገይሩ ምምሃርና ንኹልና ብልጫ እዩ። ሓደ ቋንቋና እዩ፣ ቋንቋ ኤርትራውያን ከኣ እዩ። ካልኣይ ነገር ከኣኒ ከባቢና ብቋንቋ ናይ ዓረብ ዝተኸበበ እዩ። ሳልሳይ ከኣኒ ኣብ ዓለም ከኣኒ ከም ሻድሻይ ቋንቋ ናይ ዓለም እዩ ዝፍለጥ፣ ከም ብዙሕ መራኸቢታት እዩ። ቋንቋ ምፍላጥ ማለት ከኣኒ ልክዕ ክንዲ እቲ ሰብ ቋንቋ ዝዛረበሉ ክንድኡ ፍልጠት ኣለካ ማለት እዩ። ስለዚ ንሕና ሕጉሳት ኢና። ድምፂ ሓፋሽ ከኣ ነዚ ከተቃልሖ ምጻኹም ከኣ ንሕና ከኣ ሕጉሳት ኢና ንብለኪ። ቅድሚ ናብዛ ቤት ትምህርቲ እዚኣ ምጽንባርካ ዓቕምኻ ከመይ ነይሩ? ምስ ቋንቋ ዓረብ ክንምታይ ሌላ እዩ ነይርካ? ኣነ ተጋዳላይ ህዝባዊ ግንባር እንዴ። ሕጂ ኣብቲ ገድሊ ምስ ዓረብ፣ ምስ ትግረ፣ ምስ ሳሆ፣ ምስ ብሌን፣ ምስ ናራ፣ ምስ ኩናማ፣ ምስ ኩሉ ብሄራትና እንዲና ተጋዲልና። ሕጂ እቲ ስሩዕ ትምህርቲ ዘይነበረ እምበር እቲ ምስማዕ እቲ ጸያፍ ጌርካ ናይ ምርዳእ ተኽእሎስ ነይሩና እዩ። ሓቂ ዘረባ ትሓይሽ ማለት ከም ስሩዕ ትምህርቲ ቋንቋ ኣምጺእኻ ክትመሃሮ ስሩዕ ትምህርቲ ጌርካ ምስቲ ዝነበርና ገድሊ ምስ ውረድ ደይብ ዝነበረ ናይ ኣጻድፍ ምስ ውረድ ደይብ ናይ ዋርድያ ንሓድሮ ነበርና ከይደቀስና ምስዚ ናይ ትምህርቲ ስሩዕ ክንመሃሮ ኣይከኣልናን። ኮይኑ ግን ሕጂ ትነብር ተሊኻ ነቲ ቋንቋ ክምህረካ ዝኽእል ወይ ቤት ትምህርቲ ክኸፍተልካ ዝኽእል መጽሓፍቲ ከዳልወልካ ዝኽእል እንድሕር ተረኺቡስ ናይ ግድን ኢኻ ከኣኒ ንክትፈልጦ ትጽዕር ግዜኡስ ጠሊብዎ ማለት እዩ። ናይ ብሓቂ ከኣኒ ኣብ ነብስና ዓቢ ውጽኢት ጌርና ኣለና። ኣነ በቲ ገድሊ ስለ ዝኾነ እቲ ገድሊ ከኣ ዝተሓዋወሳ ብሄራት ናጽነት ዘምጽኣ ስለ ዝኾና እቲ ምስማዕ ነይሩኒ እዩ። እቲ ኩሉ ነይሩኒ ሓቂ ዘረባ ግን ብስሩዕ ትምህርቲ ተማሂረ ተልኩኺ ኣይተማሃርኩዎን ዕድል ኣይረኸብኩን። መብዛሕትኡ ከኣ ተዋጋእ ሰራዊት ስለ ዘሕለፍኩ ኣነስ ዳርጋ 90 ወርሒ ክልተ እየ ካብ ድፋዕ ወሪደ ዕድል ኣየጋጠመንን። ሕጂ ግን እዛ ዕድል እዚኣ ብምርካበይ ከኣ የመስግን። እሞ ኣብ ምንባብን ምጽሓፍን ከመይ ተላሊናዮም ነቲ ቋንቋ ኪኖ ምስማዕ? ብጣዕሚ ጽቡቕ፣ ብጣዕሚ ኩሎም ኣሊፍ ባእታ፣ ሓርፍ ጀር፣ ኩሉ እንዳበልና ነቲ ትምህርቲ እቲ ናይ መባእታ ከማልኦ ዝኽእል ብምሉኡ ካብ ኩሉ መምሃራን ንፉዓት በዓል ኣሕመድ፣ በዓል ኡስታዝ ቃስም ተገዲሶም ዋላ ኣብቲ ስሩዕ ስራሕ ትምህርቲ ዘይኮነስ ተገዲሶም ዋላ ኣብ ትርፊ ዝሕግዙኻ እዚኦም ክተባብዑ ዝግብኦም እዮም። እዚኦም ሞራል ክረኽቡ ዝግብኦም እዮም። ኣጆኹም ክንበሃሃል ኣለና። ከምኣቶም ከኣ ክፈርዩልና ዝኽእሉ ብጣዕሚ እየ ደመስግኖም ኣነ። ብዝኾነ ዓቕምና ከኣ ሒዝና ኣለና። ንቕጽለሉ ሕጂ ምምዕባል ከኣ ፈረስ ከኣ የብጽሕ እምበር ኣይዋጋእን እዩ። ባዕልኻ ከኣ ትውስኸሉ ማለት እዩ። ናይ ብሓቂ፣ ናይ ብሓቂ። ኣብ ቦታ ስራሕ ምልከት ቋንቋ ክሳብ ክንምታይ ኣገዳሲ? እወ፣ ቋንቋ ኣገዳሲ እዩ። ወደኣ እቲ ዓቕምና ኮይኑ እምበር፣ ሙሉእ ቋንቋታት ክትክእል ሓደ ናይ መራዳድኢ እዩ፣ ካልኣይ መባጻጽሒ እዩ። ብምንታይ ቋንቋ ክትረዳዳእ? ንኣብነት ኣነ ትግርኛ ተኾይነ ንትግረ ክረዳዳእ ክእል፣ ትግረ ተኽኢለ ዓረብ ክረዳዳእ ክእል። ብኩሉ መገዲ እዩ። ቋንቋ ማለት ልክዕ ክንድተን ትፈልጠን ቋንቋ ክንድኡ ኢኻ ህዝቢ ትፈልጥ። እቲ ዝበዝሕ ዝዛረብ ዓረብ ማእከላይ ምብራቕ እንድዩ፣ ብኩሉ እንድዩ፣ ዋላ ኣብ ኣፍሪቃ ኣሎ እንድዩ፣ ምስ ኩሉ ትራኸብ ኣለኻ ማለት እዩ። እንድሕር እዛ ትግርኛ ጥራይ ኮንካ ትፈልጥ ግን ትግርኛ ብዛ ከበሳ ጥራይ ኢኻ ዕንክሊል ኢልካ ክትተርፍ እምበር ዋላ ሓንቲ ትገብራ የብልካን። ስለዚ ቋንቋ ብዝኾነ ተኣምር ዋላ እዞም መናእሰይ ዘለኹም ሕጂ ብዓቢ ኣተኩሮ ጌርኩም ቋንቋ ወሳኒ እዩ። ካልእ ስትረፍሲ እንታይ ይብል ከም ዘሎ ትሰምዕ፣ ምስ መጸካ ኸኣ እንታይ ይደሊ ኣሎ ኸኣ ተረድእ። በቲ ሓደ መገዲ ኸኣ ክትሪኦ ከለኻ ከኣኒ እንታይ ኮይኑ ዕንይኒ ድብል ዘሎ ሰኣን ቋንቋ። ስለዚ ቋንቋ ምፍላጥ ዝያዳ ዝያዳ ከምዞም መምሃራን ክበዝሑልና፣ እዞም መናእሰይ ዘለኹም ከኣኒ ክትሕይሉልና። ቋንቋ ወሳኒ ናህና ኸኣ እዩ። ናህና እዩ፣ ናህና እዩ። ናይ ምምዕባሉ ኸኣ ናህና ጉዳይ እዩ። ስለዚ ቋንቋ ወሳኒ እዩ። ቋንቋ ዳርጋ ማዕረ እቲ ዝዛረብሉ ህዝቢ ማዕሪኦም ኣለኻ ማለት እዩ። ልክዕ እዩ። ኣብዛ ቤት ትምህርቲ እዚኣ ኣብ ስነ ስርዓት መመረቕታ ተዓዘብክዎ ተልዩ፣ እዛ ቤት ትምህርቲ እዚኣ ንሰራሕተኛታት እያ ትዕድልቲ ብብዝሒ ከፊታቶ ዘላ። ሰራሕተኛ ኮይንካ ምዃን ዘለካ ናይ እግሪ ስንክልና ከመይ ይወሃሃድ ነይሩ? ተራ እታ ቤት ትምህርቲ ኸ ነዚ ብኸመይ ተወሃህዶ ነይራ? እስከ ግልጽ ከተብለና። ብጣዕሚ ብጣዕሚ ናህና እንዳ ስንኩላን ጥራይ ደይኮነስ ኩሉ ቤት ጽሕፈት ቤት ኢና ኣብዚ ተማሂርና። ሓደ ንዝመጸካ ጋሻ በቲ ቋንቋ ዝፈልጥ ዓቕምኻ ናይ ምምላስን ዓቕምኻ ናይ ምርድዳእን ትፈጥር ኣለኻ። ነቲ ቤት ጽሕፈትካ ከዓ ሓይሊ እዩ። ካልእ ስትረፍ ዋላ ሙሉእ ተደይመለስካሉስ ከተጻንሓሉ ትኽእል መገዲ ትምስርት ኣለኻ ማለት እዩ። ካልኣይ ኣነ ስንኩል እየ እኮ፣ ሰንኪለ ግን ሓንጎለይ ኣይሰንከለን፣ ክመሃር እየ ኢለ እየ ዝኸይድ። እቲ ትምህርቲ ከዓ ፈቱ እየ ኣነ። ሓቂ ዘረባ ትሓይሽ ካብ ድሕሪ ናጽነት ትሒዘስ ብዙሕ ትምህርትታት እንድየ ወሲደ። ሕጂ ዓቕመይ ይሕዝ፣ በቲ ዓቕመይ ከዓ ይዋሳእ ማለት እዩ። ቋንቋ ከዓኒ ሓይሊ እዩ፣ መረዳድኢ እዩ፣ ጋሻ መቐበሊ እዩ። ከተስፍሕ ኣይትኽእልን፣ ከተጻንሕ ግን ትኽእል። ኣጻኒሕኻ ከዓ ነቶም ደስፍሑ ከዓ ተረክቦም ሽዑ ማለት እዩ። ስለዚ እዞም መናእሰይ ዘለኹም ንስኻትኩም ከዓ ክትሓንኩ ይብልኩምን። ንሕና ተማሂርና ጥራይ ኢና ነዛ ዓለም ንገጥማ። ፈቲኹም ጸሊእኹም ተማሂርናን ፈሊጥናን ኣጽኒዕናን ተረዳዲእናን ሓይልናን ተወሃሂድናን ተፈቓቒርናን ኢና ንሓልፋ። ስለዚ በዚ እቲ ቋንቋ ዝጥመቶ ኣነ ማለት እየ። ዓቢ መልእኽቲ እዩ። ድምፂ ሓፋሽ ብጣዕሚ እየ ደመስግነኩም። ኣነ እኳ ብዝተፈላለየ መገዲ እንድየ ዝፈልጠኩም። ማለት እዚ ዘይሕለል ጻዕሪ ኢኹም ትገብሩ ዘለኹም፣ ናብ ህዝቢ ንምብጻሕ፣ ናብ ዓለም ንምብጻሕ፣ ኣብ ሳትላይት ንምብጻሕ ዘሎ መደባት ምግላጽ። ኣነ ብድምፂ ሓፋሽ ክስቶ ክስቶ ክብል ደይኮንኩስ፣ እቲ ሚድያ ሲ ልዑል ታራ እሞ ኸዓ ዋጋ ትኸፍልሉ ኣለኹም፣ ድኻም ትኸፍልሉ ኣለኹም። ብሓባር ኢና ንብልጽግ፣ ብሓባር ኢና ንስጉም ኣጆኹም። ሓደ ሰጒሙ ሓደ ተሪፉ ንኸደሉ ይብለን። ስለዚ ጻዕርኹም ትረሃጽኩምን ፍረ ጻማ ኣለዎ። ክትሓፍስዎ ኸዓ ኢኹም፣ ክንሓፍሶ ኢና ኩልና፣ ኣይንሕመቕ ኩልና ክብለኩም እደሊ። هيا هيا بنا هيا نرفع الراية والطاقة العالية، راية التعليم والقيم السامية. راية التعليم والقيم السامية. هيا بنا هيا، هيا بنا هيا نجود الحروف كتابة نطقا ونحفظ القواعد بها نزداد رفعة. هيا بنا هيا، هيا بنا هيا نرفع الراية خفاقة عالية، راية التعليم والقيم السامية. راية التعليم والقيم السامية. هيا بنا هيا، هيا بنا هيا نطلق اللسان نحسن الكلام بالتكرار والتدريب نحقق المرام. بالتكرار والتدريب نحقق المرام. هيا بنا هيا، هيا بنا هيا نرفع الراية خفاقة عالية، راية التعليم والقيم السامية. راية التعليم والقيم السامية. هيا بنا هيا، هيا بنا هيا نترك الغياب تأخير بلا أسباب لنصنع الأمجاد ونفرح الأحباب. لنصنع الأمجاد ونفرح الأحباب. هيا بنا هيا. هيا. هيا بنا هيا. هيا. هيا بنا هيا. هيا. ፈለማ ዳይሬክተር ቤት ትምህርቲ ቋንቋ ዓረብ እስታዝ ኣሕመድ ዑመር ሸኽ፣ ኣብ ናይ ስነ ስርዓት መመረቕታ ተምሃሮ ቋንቋ ዓረብ ኢና ነዚ መደብ እዚ ነካይዶ ዘለና እሞ፣ ከም ዳይሬክተር እታ ቤት ትምህርቲ እንቋዕ ፍረ ጻማኹም ትርእይሉ መዓልቲ ኣብቅዓኩም። የቐንየለይ ፍሬ ህይወት ዳንኤል፣ ነዚ ተበግሶኹም ኩሉ ግዜ እግሪ ብእግሪ ምሳና ኢኹም። ኣብዚ መባል ሻድሻይ ግዜ እውን ምሳና ምስታፍኩም ሕጉሳት ኢና ማለት እዩ። የቐንየልና። እዛ ቤት ትምህርቲ እዚኣ ከምቲ ኣብ ዝሓለፈ ቃለ መሕተትና ዘካየድናዮ ኣብ መፋርቕ 2020 ብመሪሕ ተበግሶ ሃገራዊ ማሕበር መንእሰያትን ተምሃሮን ኤርትራ ስጋብ ሎሚ እትኸይድ ዘላ። ኣብዚ ሓደ ካብቲ ዓበይቲ ዓወታት ኣብቲ እዋንቲ ዝገለጽናዮ ንፈለማ እዋን ዓበይቲ ዝመሃሩሉ ካሪክለም መምሃሪ ቋንቋ ዓረብ ብተበግሶ እዛ ቤት ትምህርቲ ምድላዉ ይፍለጥ። ከመይ ይኸይድ ኣሎ? እዚ ክሪክለም ከምቲ ዘበልክዮ ሃገራዊ ክሪክለም እዩ። ምስ ባህልና ዘይጻረር፣ ምስ ታሪኽና ዘይጻረር፣ ምስኡ ዝኸይድ ኩሉ ግዜ ክሪክለምካ ሃገራዊ ክኸውን ከሎ ዓቢ ብልጫ እዩ ማለት እዩ። ሕጂ ምስቲ ዝነበረ ግዜ እንዳማኸርና እውን እቲኦም መሻርኽቲ፣ ምስ ክፍሊ ሓፈሻዊ ትምህርቲ ኣቶ ሙሳ ናይብ፣ ካልኦት እውን እንዳ ተመያየጥና ኢና እዚ ነዲፍና፣ ንድፊ መምሃሪ ኮይኑ ሕጂ እግሪ ብእግሪ እንዳኸድና ብዙሕ ተጓዒዝና ኣለና ማለት እዩ። እቲ ሃገራዊ ክሪክለም ሕጂ ንዓና ጥራሕ ኣብቲ ማእከል ንኩሎም ሰራሕተኛታት መንእስያት፣ ሰራሕተኛታት፣ ብመንገዲ ሰራሕተኛታት መንእስያት ሓሓደ ግዜ እውን መዝገባ ነካይድ ኢና። ግን ንኩሉ ኣባላት ናይ ህዝባዊ ግንባር ዲሞክራሲን ፍትሕን፣ ሃገራውያን ማሕበራት፣ ሚኒስትሪታት ወዘተ ኩሉ ትካላት መንግስቲ ኢና ነምህር ዘለና። ሕጂ ዳርጋ ሓሙሽተ ግዜ ኣመሪቕና። ሎሚ ዕለት 26 ሚያዝያ 2024 መባል ሻድሻይ ግዜ ንበጽሕ ዘለና። ኣብዚኣ ደረጃ ምን በጺሕና ኣለና ማለት እዩ። ተኻይዱ ዘሎ ምረቓ ሻድሻይ ዙርያ ተምሃሮ ቋንቋ ዓረብ ብቁጽሪ ካብቶም ዝሓለፉ ዙርያታት ዝረኣናዮ መመረቕታ ኣዝዩ ብዙሕ ቁጽሪ ርእየ ኣለኹ፣ ተዓዚበ ኣለኹ። ሎማዓንቲ ክንደይ ተምሃሮ ተመሪቖም ኣለዉ? ጥቕስ ኣቢልካ፣ ስለምንታይ እዩ ክንድዚ ዓይነት ቁጽሪ ተምሃሮ ኣብዚ ቤት ትምህርቲ እዚ ንክሳተፉ ሓሲቦምን ሓሊኖምን? እቲ ቁጽሪ ልዕሊ እዚ መዛየደ። ንሕና ምስቲ ብዙሕ ነገራት ኣብ ግምት እቲና፣ ወለ እቲ ጠለብ ብዙሕ እዩ። ያኒ ካብ ብዙሕ ኣካላት መንግስቲ፣ ነፍሲ ወከፍ ትካል መንግስቲ ዳርጋ ኣብዚ ዘይወከለ ተማሃራይ የለን። ሕጂ ድልየት ሰፊሑ ኣሎ። ኣነ ዝብሎ ብሓፂር መንገዲ እቲ ሮል ወይ ታራ ናይ ድምፂ ሓፋሽ ዝነበረ ሓዳስ ኤርትራ ብብዝሒ፣ ኣብ ምጅማርና እውን ኣብ ቴሌቪዥን ኤርትራ፣ ግን ድምፂ ሓፋሽ ብፍላይ ሓዳስ ኤርትራ እግሪ ብእግሪ ቀጻሊ። ሕጂ እቲ ኣምር እዩ ይሰፍሕ ማለት እየ። እቲ ኣምር እንዳሰፍሕ ኸይዱ፣ እቲ ጠለብ እንዳዛየደ ኸይዱ፣ እቲ መድረኽ እውን ተኣትዎ ዘላ ኤርትራ ሕጂ ኣብቲ ብራኸ ናይ ልምዓት ዝጠልቦ እውን መድረኽ ባዕሉ፣ እቲ መድረኽ ባዕሉ ኣብ ካሊእ ዝጠልቦ እውን ይእትወካ እዩ። ሕጂ ኤርትራ ኣብ ዝሓለፈ ንፈልጦ ኢና፣ ኣብ ዝሓለፈ ዓመታት ናይ ተጻብኦታት ኣብ ህላውነት ትቃለስ ስለ ዝነበረት ብዙሕ ነገራት ተወንዚፉ ይኸውን ይኽእል እዩ። ሓደ ካብኡ እዚ መስርሕ እውን ተወንዚፉ፣ ድሕራይ ግን ብተበግሶ መንግስቲ ኤርትራ ምስ ትሕቲ ጽላል ሃገራዊ ማሕበር መንእስያትን ተማህሮን ኤርትራ፣ ምስ መሻርክቱ እውን ኩሉ ኣካላት ዘሎ እንዳተባብዑ እንዳደፈኡ ኣብዚ ደረጃ ምስቲ ትግሃት እውን መምህራን እግሪ ብእግሪ ምስቶም ተማሃሮ ብዙሕ ጽልዋ እውን ገይሮምላ። ገለ ኣገባባት እውን ንሕና ንክተሎ ዝነበርና ኣብቲ ምሕደራ ናይቲ ቤት ትምህርቲ ከምዚ ወርሓዊ ኣኺበ ጌርካ ምስ መምህራን ዘለዎ ተማሃሮ ዘለዎ ወርሒ ወርሒ ኣኺበ ነካይድ ነርና፣ ገምጋም ነካይድ ነርና። ሕጂ እቲ ጉድለትና እቲ ሃጋፋት ዘሎ ክንምልእ ስለ ንኸይድ ነርና። ሕጂ ብዙሕ ርእይቶታት እውን ካብቲኦም ተማሃሮ ዘፈሰሰ ብዙሕ እሱ እውን ሓጋዚ ነይሩ ኣብቲ መድረኽ። ልዕሊ ኩሉ እቲ ከምቲ ዝበልክዎ እቲ ጽልዋ ናይ መራኸቢ ብዙሃን እውን ታርኡ ተጻዊቱ። እሱ እውን ከምዚ ወግዓውያን ናትና መራኸቢታት ናይ ዜና እሱ እውን ብዙሕ ጽልዋ ገይሩ። ካልእ እቲ መድረኽ ከምቲ ዝበልኮ ሕጂ ኣብቲ መድረኽ ንሕና ንኣቱ ስለ ዘለና ናይ ሃገራዊ ልምዓት ንብሎ ዘለና ኤርትራ ኣብቲ ሓድሽ መድረኽ ሕጂ ይጥለብ እዩ ከምኡ። ማለት ቋንቋ ዓረብ ንብል ከለና ኣብዚ ጂኦግራፋዊ ኣቀማምጣ ናይ ኤርትራ ብተዛረብቲ ቋንቋ ዓረብ እያ ዳርጋ ኣብ ማእከሎም ዘላ። ሕጂ እዚ ግድን ይገብሮ። ብጀካ ሃገራዊ ቋንቋና እዩ። ሓደ ካብቶም ቋንቋታት ናትና ሃገራዊ ቋንቋ እዩ። ክስራሓሉ ኣለዎ። ነፍሲ ወከፍ ኤርትራዊ ብዘይገድስ ሃይማኖቱ፣ ብሄሩ፣ ኩሉ ቋንቋ ዓረብ ክመሃር ግድን ይገብሮ ማለት እዩ እቲ መስርሕ። ሕጂ እቲ ንቕሓት ናይ ህዝብና በርኽ እዩ ኩሉ ግዜ። ሕጂ ኩሉ ተጠቃሚ ክኸውን ስለ ዝደሊ፣ ኩሉ እዩ እቲ ኣብቲ ስርሑ እውን ኣበርክቶ ብዙሕ ትገብር እያ ማለት እያ። እዚኣ ነገር ክንዲ እስኻ ብማእከላይ ብሓደ መንጎኛ ጌርካ ስራሕ ከተሳልጥ ባዕልኻ ዋና ነፍስኻ ትኸውን። ኩሉ ግዜ ኤርትራዊ ዋና ነፍሱ እዩ ብስርሑ። ሕጂ እዚኣ ቋንቋ እንተወሲኹ እውን ዋና ነፍሱ ዝያዳ ይኸውን እዩ እቲ ሓሳብ። ከምቲ ክግለጽ ዝጸንሐ ቁጽሪ ተመረቕቲ ኣዝዩ ብዙሕ እዩ። ከም እቲ ጠለብ እውን ኣዝዩ ብዙሕ እዩ ናይ ተምሃሮ ማለት እዩ። ኣብዚ ዝተኻየደ ሓድሽ ኣወዳድባ ኣገባብ ኣመሃህራ እንታይ ኣሎ? ነቲ ዝመጽእ ሓድሽ ጠለብ ብኸመይ እያ እዛ ቤት ትምህርቲ እዚኣ ኣብዚ ቀዳማይ ኣብዚ ናይ ዝሓለፈ መመረቕታታት ዝረኣናዮ ብኸመይ እያ በዲሃቶ? እንታይ ዘካየደቶ ለውጥታት ኣለዋ? ብዝሒ ተምሃሮ ኣብ ዓይነት ኣመሃህራ፣ ግዜ ኣመሃህራ እንታይ ለውጢ ተኻይዱ? ብብዝሒ እቲ ኩሉ ግዜ ፈተነ ትኸይድ ከለኻ፣ ሕጂ ሓሙሽተ ግዜ ኣመሪቕና ስለ ዘለና ወይ ናብ ካልእ ትካላት ኣፈቲንና፣ ከምቲ ዘበልናዮ ቅድሚ ሕጂ ሚኒስትሪ ወጻኢ ጉዳያት ክልተ ደረጃ ከም ዘምህሩ ጌርናዮም፣ ብክሪክለም ነዚ ኣብ ቤት ትምህርቲ ጠቒስናዮ ነርና እውን፣ ብመኽፈቲ ጌርና ኣብኡ ሰሚናር ብዛዕባ ኣገዳስነት ቋንቋ ዓረብ ገይረ። ሽዑ ሚኒስትር ዑስማን ሳልሕ እውን ቃል ኣስሚዑ፣ ኣገዳስነት ቋንቋ ዓረብ እውን ኣብ ኤርትራ ብፍላይ ንዓውዲ ዲፕሎማት ኣገዳሲ ምዃኑ ኢሉ ኣምሂሮም፣ ክልተ ደረጃ ኣምሂሮም፣ ሰምበል እውን ተሃድሶ ኣምሂሮም ኣመሪቆም የምህሩ ኣለዉ። እውን ሕጂ ይቕጽሉ ኣሎ። ካልእ እውን ጠለባት ሕጂ ኣለና። ኣብ ካልእ ትካላት እውን ክንጅምር ኢና። ሕጂ እዚ ኩሉ እንታይ ኣሳልጦ ዝገብር ዘሎ? እቲ ክሪክለም ይፍተን ኣሎ ማለት እዩ። ኣብቲ መንገዲ ትኸይድ ከለኻ ሕጂ እቶም መምህራን ጽቡቕ ገይሮም ናቶም ምህዞታት እውን እንዳወሰኹ፣ ነቲ ተማሃራይ ልክዕ፣ መጠረሽታ እቲ ዓላማ እንታይ እዩ? እቲ ተማሃራይ ልክዕ ብልክዕ እቲ ቋንቋ ዓረብ ጽቡቕ ገይሩ ከመልኮ እዩ እቲ። ሕጂ እዚኣ ኦልሬዲ ስለ ዝኸድናያ ነዊሕ ግዜ፣ ሓሙሽተ ግዜ ኣመሪቕና ኣላ፣ ሽዱሽተ ግዜ ኣመሪቕና ኣላ። ሕጂ ተሪፉና ዘሎ ገምጋም ጌርና ኣሎ ምስ መምህራን። ሕጂ ብከመይ ንቆርጥዎ ገለ ሓንቲ መደብ ሒዝና ኣለና። ሕጂ ኣብዚኣ ትመጽእ ዘላ ሻውዓይ ዙር ንበላ፣ ብኣ ክንጅምር ኢና እቲ መስርሕ ናትና። ኦልሬዲ ኩሉ ግዜ ትፍትን ከለኻ እቲ ሃገፋትካ ኣበይ ኣሎ፣ እቲ እንታይ ኣድማዕነት ክትገብር ትኽእል ኢኻ ኢልካ ትኸይድ። ሕጂ እውን ኣብዚ እያ ትመጽእ ዘላ ሻውዓይቲ ዙር፣ ሓድሽ ብቁርጡው ኣገባብ እቲ ክሪክለም እውን ክቕጽል እዩ ማለት እዩ። ምስ ህሉው ዓቕሚ እዛ ቤት ትምህርቲ ኩሎም ስጋብ ሕጂ ተመሪቖም ዘለዉ ተምሃሮ ናይዛ ቤት ትምህርቲ ሰራሕተኛታት መንግስቲ እዮም። ቤት ትምህርቲ ቋንቋ ዓረብ ነዚ ክልተ ዓበይቲ ንጥፈታት እቶም ተምሃሮ ብዓወት ከሰላስልዎ እንታይ ዓይነት ዕድላት እያ ትፈጥር ዘላ? ሰዓታት ስራሕ ክኾን ይኽእል፣ ብዓብዩ እውን ስራሕን ትምህርትን ብሓንሳእ ከሳልጥዎ እታ ቤት ትምህርቲ ተዳልዎ ዘላ ዕድላት ከመይ ይመስል? ኣብ መስርሕ ምምሃርን ምስትምሃርን ከተኩር ኣቢልና። ሕጂ ዝያዳ እቲ ጠለብ ካብቲ ትካላት መንግስቲ፣ ካብቲ ሚኒስትሪታት ይመጽእ ስለ ዘሎ፣ ሓደ እቲ ክፋል ናይ ስርዓተ ኣመሃህራ እቱው እዩ ኣብቲ ወላ ኣብቲ ናይ ስኬጁል ናይ ስራሕ ማለት እዩ። ኣብቲ ስራሕ እዩ መጠረሽታ ጽልዎ ይገብር ስለ ዘሎ፣ ሕጂ እቲ ሰዓታት ብዘይገድስ ንሕና በቲ ዝጥዕመና ኣብቲ ኣዳራሻት ዘሎ፣ በቲ ዝጥዕመና ኣገባባት ምስቲኦም ተማህሮ እውን ዝኸይድ ኢልና፣ ኣብ ዝተፈላለየ ሰዓታት ኣለና ናትና መስርዕ ንገብር ኢና። ግን ኣብ መጠረሽታ እቲ ኣባል ናይ ዝኾነ ትካል ይስደድ ከሎ ወይ ብዙሓት እውን ሓለፍቲ ኣሎ ኣብቲ ትካላት እውን ሓለፍቲ ዘሎ። ሕጂ እቲ መስርሕ ናይ ትምህርቲ ሓደ ወጻኢ ካብቲ ስርሑ ኣይኮነን፣ ኣካል ናይቲ ስርሑ እዩ ዝውሰድ። ከምኡ ስለ ዝኾነ ኣብዚ ዝሓለፈ 4 ዓመት ብዙሕ ኣብ ከምዚ ነገር ዘጋጨወና የለን ማለት ዝሰማምዖም እዩ ኩሎም። ሕጂ ወላ ኣብቲ ሰዓታት ናይ ስራሕ እንተኾይኑ ኣካል ናይ ስርሑ ስለ ዝኾነ ወላ ሓንቲ መጺኡ ይመሃር። እቲኦም መምህራን እውን ጻዕሪ የካይዱ እዮም። ወላ ብካሊእ፣ ብጀካ እቲኣን ሕጋውያን መዓልቲታት ዝመጻ ዝመሃረላ፣ ተወሳኺ እውን ብኣገባቦም ቁጽሪ እንዳገበሩ ገለ ነቲ ሰብ ከመይ ይሕግዝዎ ናቶም ብዙሕ መስርሕ ኣካይዶም እዮም ማለት እየ። ሕጂ እዚ ሓደ ካብቲ ዓወታት ናይዚኣ ቤት ትምህርቲ። ሕጂ እቲ መምህር ጥራሕ ምሂሩ ምኻድ ዘይኮነ ግን እንታይ ይገብር? ነቲ ተማሃራይ ናቱ ክሳብ ስድራ ቤታዊ ተቐይሩ ምስቲ ናይ ክለብ ድሕራይ ንመፅኦ ንኸውን፣ ኣገባብ ዝፈጠርናዮ ክላስ ክላስ፣ እስኺ ተማሃሪትና ነርኪ እውን ትፈልጥዮ ኢኺ። ክላስ ክላስ ናቱ ምዝንጋዕ ይገብር፣ ሓሳባት ይለዋወጥ፣ ክሳብ ኣብ መንጎ እቲ ክላሳት ዘሎ ናብ ስድራ ቤት ዳርጋ ተቐይሩ። እዚ ንመስርሕ ናይ ትምህርቲ ብዙሕ ሓጋዚ እዩ ማለት ብዙሕ ይሕግዞ ስለ ዝኾነ ብፅቡቕ ክሳብ ሕጂ ትኸይድ ኣላ። እቲ ናህሪ ናይቲ ሰብ እውን ከምቲ ዘበልኩኺ እቲ መድረኽ እውን ዝጠልቦ ኮይኑ እቲ ሰብ እውን፣ እቲ ቋንቋ ተድልዮ ምዃና ዝያዳ እንዳኸደ ይኸውን። እቲ ባይታ እዩ ምናልባሽ ሕጂ ተፈጢሩ ስለ ዝኾነ፣ ክኸይድ ክኢሉ ማለት ኣብዚ ፅቡቕ ይስጉም ኣሎ ማለት እዩ። ኣቐድም ኣቢልካ ገሊፅካያ ፀኒሕካ፣ ክለብ ተምሃሮ ቋንቋ ዓረብ ኣላ። እዚኣ ክለብ እዚኣ ብ1 ነሓሰ 2023 እያ ተመስሪታ። ንጥፈታት እዛ ክለብ ኣብዘን ዝሓለፋ እዋናት ከመይ ይመስል? ከመይ ከመይ ንጥፈታት እያ ተሰላስል ዘላ? ናታ ኣገዳስነት ምቋም ከ ኣብቲ መስርሕ ምምሃርን ምስትምሃርን እንታይ ተራ ተራእይዎ ኣሎ? ብሕፅር ዘበለ እቲ ክለብ ካብቲ ዘበልከያ ቆይማ ሕጂ ብቋንቋ ዓረብ ዝትብል ሴሚናር ጀሚራ፣ ቋንቋ ዓረብ ኣብ ኤርትራ። እቲ ሴሚናር እውን ኣሳይንመንት እዩ ንኮሌጅ ምድላው መምህራን ተዋሂቡ። ዶክተር ሳልሕ ማሕሙድ፣ ዶክተር ዮናስ መስፍንዲን ናይ ኮሌጅ ምድላው መምህራን፣ ንዖም ተዋሂባ። ሕጂ ኣብ ሓንቲ ዓለማዊት ናይ ስነ ፍልጠት ናይ ቋንቋ ናይ መፅሄት፣ ናይ ጀርመን፣ ወግዓዊ ማለት ብዛዕባ ኤርትራ፣ ኣብ መፅሓፍ ተሓቲማ ኣላ፣ ወፂኣ ኣላ። ሕጂ ሓደ ዓቢ ዓወት እዩ፣ መእተዊ እየ ማለት ንኤርትራ፣ ቋንቋ ዓረብ ኣብ ኤርትራ እንታይ ትመስል እሳ ይስራሕ ኣላ ነይሩ ነዊሕ ግዜ። ኣጋጣሚ ይምስረት ከሎ እቲ ክለብ ሽዑ ዓዲምናዮም፣ ብፍላይ ንዶክተር ሳልሕ ማሕሙድ ገለገለ ካብኣ ኣቕሪቡ ነይሩ። ሕጂ ኣምር ምፍጣር ኣብቲ ርእሲ ናይ ሰብ፣ ብከመይ እዩ፣ እንታይ ይመስል እቲ ቋንቋ፣ ታሪኻዊ ኣመጻጽኡ እንታይ ይመስል፣ ንመጻኢ እውን እንታይ ይሕግዝ ኢልና ብኣ ሓንቲ ዓባይ ንጥፈት ነይራ፣ ጽቡቕ ነይራ። ኣብ ሜድያ እውን ብዙሕ ተዘርጊሓ፣ ኣብ ማሕበራዊ መራኸቢታት እውን ብዙሕ ተዘርጊሓ። ኣብ እንተላይ ወላ ሪሰርችንግ ሴንተር ስትራቴጂ ናይ ቤት ጽሕፈት ፕሬዚደንት እውን ኣብቲ ዌብሳይት፣ ብዓረብን ብትግርኛ እውን ተዘርጊሓ ነይራ። ሕጂ እሳ ሓንቲ ነይራ ፈላሚት፣ ድሕሪኡ ልግሲ ደም ነይሩ። ከም ኣካል ናይ ሕብረተሰብ ኤርትራ እቲያ ኣብ ክለብ ተማሃሮ ቋንቋ ዓረብ እውን እጃሞም ገይሮም ልግሲ ደም ነይሩ። ድሕሪኡ ምሽታዊ ባህሊ እውን ገይሮም ነይሮም። ንሕና ሕጂ ኣብቲ ቁፅሪ፣ ኩሉ ግዜ እስኻ ቁርጡ ስራሕ፣ ፅቡቕ ስራሕ ክትገብር እንተኮይንካ ኣብ ግዜ ብዙሕ ኣገዳሲ ኣይኮን፣ ቀጻሊ ክትገብር ዘይኮነ እቲ ኣድማዒ ስራሕ ከመይ ይቐርብ እዩ፣ ዓይነታዊ ስራሕ ክኸውን እዩ ኣድህቦ ዝገብሮ ማለት። እቲ ክለብ ኣቃዋውማ ኣለዋ፣ እቲኦም መምህራን ኣለዉ። ሰለስቲኦም ማለት፣ ቃስም ኣሕመድ ኑር፣ ማሕሙድ ዓብደላ እድሪስ፣ ሕጂ ዓብደላ መሓመድ ዓሊ ተጸንቢሩና ኣሎ። ብወግዒ እውን ቀሺ በረኸት ግርማይ ሓላፊኣ ኮይኑ ኣሎ። ኣብቲ ዋዕላ ማለት ሽዑ ዝተሸየመ፣ መርየም እብራሂም ጸሓፊቱ ኮይና፣ እቲያ ከም ክሩ ኮይኖም ትሕቲ ክፍሊ ፕሮጀክት ኮይኖም ትሕቲ ማሕበር እቲ ንጥፈታቶም የሰላስሉ ማለት እዩ። ሕጂ ክሳብ ሕጂ ትኸይድ ኣላ ጽቡቕ። እዚኣ ናይ ሎሚ መመረቕቲ እውን ትሕቲ ኣንግዶት ናታ ነቲ ክለብ ሓደ ካብቲ ንጥፈታታ እዩ። እሳ እያ እቲ ኩሉ፣ ናይ ፕሮቶኮሉ ይኹን ናይ ምድላዋቱ ይኹን እዚኣ፣ ኣካየድቲ እዚኦም። ኣካየድቲ እውን 6 ወርሒ ይቕየሩ እዮም። ሕጂ ዘለዉ ን6 ወርሒ እዚኣ እቲ የማነ ክፍሊ ኣሎ ሓላፊ፣ ምክትሉ ዮናስ ተመስገን ኣሎ፣ ናርዶስ እውን ኣላ ሳልሰይቶም ናይ ተሓይዝት ገንዘብ። ሕጂ እቲ ቅርፂ ቀጻሊ 6 ወርሒ ድሕና እቲኦም ቦርድ ምስ መምህራን ኮይኖም ምስቲ ክሩ ሕጂ ዝጠቐስናዮ፣ ስራሕ የካይድ ማለት እዩ። እዚኣ ሎሚ ንጥፈት እውን ራብዓይቲ ንጥፈት ዓባይ ማለት ንጥፈት ዝገበርዋ እቲ መመረቕታ እዩ ማለት እዩ። ኣቐድም ኣቢለ ክገብሮ ኣብ ዝጸናሕኩ ቃለ መሕትት ምስዞም ተመረቕቲ ናይ ሎማዓንቲ ሻድሻይ ዙርያ ማለት እዩ፣ ቋንቋ ዓረብ ኣይፈልጥዎን እዮም ነይሮም ወይ ሌላ ኣይነበሮምን ኢልካ ክትዛረበሉ ዘይኽእል ዓይነት ብቕዓት ሒዞም እዮም ወፂኦም። ስለዚ እቲ ብዙሕ እንድዩ ምስጢር እዛ ቤት ትምህርቲ እዚኣ፣ ግን ሓንቲ ካብተን ዓበይቲ ምስጢር ዓወት ናይዛ ቤት ትምህርቲ እዚኣ እንታይ እዩ? ሓንቲ እልል ከተብለና። ሓንቲ እንተኮይና ኣነ ዝብላ ቀዳማይ መምህራን። መምህራን፣ ሕጂ ከም መምህር ሱቕ ኢልካ ምሂርካ ምኻድ ዘይኮነ፣ ሓደ ስድረ ቤታዊ ዝበሃል ቅርፂ ኣትሒዙማ። ሕጂ ኩላ እቲያ ቤት ትምህርቲ ኩላትና፣ ዳርጋ ከም ስድራ ቤት ኮይና ኢና እሂን ምሂን ንበሃሃል ምስቲኦም ተማሃሮ መስለኒ። እቲ እዩ እቲ ቅርበት ክንድዚ ዘፈጠረልካ። ሕጂ ኩሉ ግዜ ስርዓት ትምህርቲ ድልየት ይመጽእ መጀመርያ፣ ድሕራይ ድልየት ምስቲ ናይ ተገዳስነት እውን ተጸንቢርካላ። ሕጂ እቲ ፍቕራዊ መልክዕ እውን ኣብቲ ማእከል ትመሃር ከለኻ ናብ ስድራ ቤት ስለ ዝኸደት መስለኒ ኣነ እሱ እቲ ምስጢራ። ሕጂ መምህራን ዓቢ ሮል ይጻወቱ እዮም፣ ተጻዊቶም ይጻወቱ ኣለዉ። መስለኒ እዚ እቲ ምስጢር ናቲ ሓደ እሱ እዩ። እቲ ቀንዲ ማለት ምስኡ እቲ ገባብ ከምቲ ዝነገርኩኺ እቲ ኩሉ ግዜ እሂም ምሂም ምበሃሃል ወርሒ ወርሒ ኩላትና ብሓንሳብ ንእከብ ክላስ ክላስ ማለት ከምኡ እንዳበልና ንውድኦ እቲ ትምህርቲ። ሕጂ እንታይ ይኸውን እቲ ሰብ እቲ ተማሃራይ እውን ኣካል ናቱ ምዃኑ እቲ መደብ እንዳተረደአ ስለ ዝኸይድ ወላ ጉድለታት እንተሎ ናጻ ኮይኑ ይዛረብ፣ ነፍቅደሉ። ንሕና ዝኸውን ይኸውን ዘይኸውን ኣይኸውንን ሕጂ እሂም ምሂን ተባሂልካ ትኸይድ። እዚ ስድራ ቤታዊ መልክዕ መስለኒ እሱ እዩ እቲ ጽቡቕ ናብ ጽቡቕ ናህሪ ትኸይድ ከም ዘላ እሱ እዩ ዝገበራ ማለት እዩ። ኣድላይነት ትምህርቲ ቋንቋ ዓረብ ኣብዚ እዋን እዚ ምልክት ሕቶ ዝኣቲ ኣይኮነን። ክንድቲ ዘለዎ ኣድላይነት ኣገልግሎት ክህሉ ኢኻ ትትምነ። ኣብ ምስፋሕ በዛ ቤት ትምህርቲ ዝወሃብ ኣገልግሎት ዝተኻየደ ጻዕሪ ኣሎ ዶ? ማሕበርን ንሕና ማለት እቲ ቤት ትምህርቲ ማሕበር ከከም ዓቕሙ ይዓይሎ ማለት እዩ። መጨረሽታ እዚኣ መንግስታዊት ቤት ትምህርቲ እያ። ሕጂ እንታይ ሓስበላ መንግስቲ እቲ ሰብ ጻዕሪ ይካየድ ኣሎ ግድን እዩ። ብመንግስቲ ሓገዝ እዩ እዚ ዋላ ሚድያ ይብለኪ ነይረ፣ መራኸቢ ብዙሃን እዚ ኩሉ ሸፈነ ይገብሮ ዘሎ ኩሉ ደገፍ ናይ መንግስቲ እዩ። ሕጂ ክሳብ ዓበይቲ ሓለፍቲ ሎሚ ትርኢ ነርኪ ካብ ቤት ጽሕፈት ፕሬዚደንት እውን ዘመፁ ነይሮም። ካብ ዓበይቲ ሓለፍቲ እሶም እዮም ኣጅኾም ዝብሉና ማለት ወላ ብደገ ረኺቦምና ወላ ደው ኢሎም ወላ ብገለ ነዚ መደባትና እዚ ክዕንብብ ከም ዘለዎ ክስራሕ ከም ዘለዎ ሕጂ ብኤርትራዊ ዓቕሚ ከምዚ ክኸይድ ጽቡቕ እዩ። ዝያዳ ደገፍ ከም ዝረክብ ይተኣማመን። ኣነ ጸገም ብዙሕ የብሉን መስለኒ። ካብ ደለዮ እቲ ህዝቢ ግድን ክትግበር እዩ ማለት እዩ። እሞ ሕቶታተይ ኣነ ኣብዚ ክዛዝም ዘየለዓልናያ ነጥቢ ተልያ ንዓ ግልጽ ከተብለና ዕድል። ዘየለዓልክዋ ንዓኺ ክምዝግን ማለት ዘይተመስገንከኒ ዘይትብልኒ ነርኪ። ንዓኺ ክምዝግን ኩሉ ግዜ እግሪ ብእግሪ ምሳና ኢኺ፣ ኣካልና ኢኺ። ተማሃሪትና ክብለካ ይኽእልኒ። ሕጂ መምህር ኢኺ ዘለኺ ማለት እዩ። ብሚድያ ጌርኪ ብድምፂ ሓፋሽ እውን ተቃልዕልና ዘለኺ ብሓዳስ ኤርትራ ይኹን ብካልእ እዚ ብጣዕሚ የመስግነኪ። ከምቲ ዘበልኩ ዓብዪ ሮል እዚ ኣለዎ ማለት ዓብዪ ታር ኣለዎ ኣብ ምምዕባል እዚኣ ቤት ትምህርቲ። ስለዚ ኣይትፍለይና። ብዝኾነ ማለት ብዝኾነ ስራሕ ይስራሕ እዚኣ ገዛኺ እየ ማለት እዚኣ ቤት ትምህርቲ ኩሉ ግዜ ንገዛኻ ትሓስቦ ንካልእ ትሓስቦ ይፈላለዩ። ሕጂ በርኽ እዩ ማለት ዝያዳ እቲ ርክብና። ናይ መምህር ናይ ወላድን ለበዋ እያ እዚኣ። ኣዝየ ዘመስግነካ ዳይሬክተር ቤት ትምህርቲ ቋንቋ ዓረብ ኡስታዝ ኣሕመድ ዑመር ሸኽ። እዛ ቤት ትምህርቲ ዝያዳ ዓብያ ኣብ ሃገር ሙሉእ ሸፈነ ሃልይዋ ክትቅፅል ድማ ናተይን ናይቶም ብዙሓት ተምሃሮን ድሌት እዩ። ኣዝየ ዘመስግን፣ የቐንየልና። ሽኩራን ይብለኪ፣ የቐንየልና ንሰማዕቲ ንድምፂ ሓፋሽ ኩላ ካብ ሓለፍታ ጀሚርኪ ክሳብ ኣባላታ፣ ናይ ቀደም ገዛ እያ። ኩሉ ግዜ ኣነ ይሕለቐላ እየ ማለት ፍሉይ ይስምዓኒ ምስ ድምፂ ሓፋሽ ይራኸብ ከለኹ። ስለዚ የቐንየለይ ብጣዕሚ። إريترية أنا عزمي قنا دربي فنار لحني نهار بلدي هنا بلدي هنا إريترية أنا عزمي قنا دربي فنار لحني نهار بلدي هنا بلدي هنا إريترية أنا عزمي قنا دربي فنار لحني نهار بلدي هنا بلدي هنا. أنا عزمي غنى دربي فنار لحني نهار بلدي هنا بلدي. ክቡራትን ክቡራን ሰማዕትና፣ ንሻድሻይ እብረ ጽምብል መመረቕታ ተምሃሮ ቋንቋ ዓረብ ዝዳህሰሰ ትሕዝቶ መደብና ዝተኸታተልኩሞ እዩ ነይሩ። ወርቃዊ ግዜኹም ሂብኩም ብምክትታልኩም ክብረት ይሃበልና እንዳበልኩ ዝፋነወኩም ምሳኹም ዝጸናሕኩ ኣዳላዊት እዚ መደብ ፍሬህይወት ዳንኤል እዩ።